ሰዓት 9 ምሸት ኣኺሉ ዜናዊ መሰናዶና ንፍልሞ ኣለና። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሰሉስ 27 ሰነ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ፈለማ ግን ሓበሬታ ኣለና። ዝኸበርኩም ተኸታተልትና፣ ብምኽንያት ዒድ ኣልኣድሓ ኣልሙባረክ ጽባሕ ረቡዕ 28 ሰነ ህዝባዊ በዓል ምዃኑ ንሕብር። ርሑስ ዒድ። ንምክትታልኩም ብኽብሪ ዝዕድመኩም ኤፍረም ግደ። ብቐንዲ ነጥብታት ከፍልም። ምምሕዳር ዞባ ጋሽ ባርካ ንዕዉታት ኣትሌታት ክለብ ኣትሌቲክስ ዞባ ገንዘባዊ ሽልማት ዓዲሉ። ሃማደ ጨንፈር ዞባ ዓንሰባ ውዳቤታቱ ንምሕያል ብዝለዓለ ይሰርሕ ከም ዘሎ ገሊጹ። ኣብ ኣውስትራልያ ዝነብሩ ዜጋታት ልዕሊ 27,000 ዶላር ክወፍዩ እንከለዉ፣ ሓላፍነት ምንባይ 15 ስድራ ስዋኣት ከኣ ወሲዶም። እስራኤል ኣብ ምዕራባዊ ገማግም ኣስታት 6,000 ኣባይቲ ዝሓቁፍ ሰፈራታት ክትሃንጽ ወሲና። ሩስያ ናብ ክሊ ኣየራ ከም ተጸግዓ ንዝገለጸተን ክልተ ነፈርቲ ውግእ ብሪጣንያ ዓጊታ ከም ዝመለሰት ሓቢራ። ኣብ ካናዳ ብሓደጋታት ባርዕ መሮር ኣስታት 7.5 ሚልዮን ሄክታር ጫካታት ከም እተሃሞኸ ተገሊጹ። ምምሕዳር ዞባ ጋሽ ባርካ ዕዉት ውድድር ኣስመራ ማራቶን 2023 ኣትሌት ናሆም ኤርምያስ ንዝርከቦም ሓሙሽተ ዕዉታት ኣትሌታትን ሓደ ኣሰልጣንን ገንዘባዊ ሽልማት ዓዲሉ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ምምሕዳር ዞባ ጋሽ ባርካ ንዕዉታት ኣትሌታትን ኣሰልጣንን ክለብ ኣትሌቲክስ ዞባ ጋሽ ባርካ ብገንዘብ ኣተባቢዖም። እቶም ብ22 ሰነ ኣብ ከተማ ባረንቱ ኣብ ዝተገብረ ስነ ስርዓት መተባብዒ ዝተገብረሎም ዕዉት ውድድር ኣስመራ ማራቶን 2023 ኣትሌት ናሆም ኤርምያስ፣ ከምኡውን ካልኦት ኣርባዕተ ኦሎምፒካውያን ኣትሌታትን ኣሰልጣንን እዮም። በዚ መሰረት ኣትሌት ናሆም ኤርምያስ 15,000 ናቕፋ፣ ኣብ ኣስመራ ማራቶን ተሳቲፎም ጽቡቕ ውድድር ዘርኣዩ ክልተ ኣትሌታት ነፍሲ ወከፎም 5,000 ናቕፋ፣ ብዝደለብዎ ብቕዓት ኣብ ሃገራዊት ጋንታ ተጸንቢሮም ኣህጉራዊ ውድድራት ኣብ ምክያድ ዝርከቡ ክልተ ኣትሌታት ነፍሲ ወከፎም 4,000 ናቕፋ፣ ከምኡውን ኣሰልጣኒ 6,000 ናቕፋ ተዋሂቦም። ፕረዚደንት ፌደሬሽን ኣትሌቲክስ ዞባ ኣቶ ዳዊት ከላላ ኣብ ዝሃቦ ቃል፣ እቶም ስም ሃገርን ዞባን ከጸውዑ በቒዖም ዘለዉ ኣትሌታት መርኣያ ናይቲ ኣብ ዞባ ጋሽ ባርካ ዘሎ ዕቑር ብቕዓት ምዃኖም ብምሕባር፣ ኣብ መጻኢ ኣብቲ ንጥፈት ልዑል ኣተኩሮ ከም ዝግበር ኣረጋጊጹ። ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ ብወገኑ፣ ኣብ ሃገራውን ኣህጉራውን ውድድራት ድሙቕ ዓወታት ከመዝግቡ ንዝጸንሑ ኣትሌታት የውሃንኡ ድሕሪ ምግላጽ፣ ምምሕዳር ዞባ ንኣትሌታት ዝገብሮ ምትብባዕ ብዕቱብ ክሰርሓሉ ምዃኑ ገሊጹ። ኣብቲ ኣጋጣሚ ኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሕሩይ ኣብ ዘመሓላለፎ መልእኽቲ፣ ስም ሃገሮም ዘጸውዑን ባንዴርኦም ዘበርኹን ኣትሌታት ምትብባዕ፣ ነቲ ዓወታት ንምዕቃብን ተካእቲ መንእሰያት ንምፍራይን ደራኺ ስለ ዝኾነ፣ ኩሉ እጃሙ ከበርክት ተላብዮም። ዕዉት ኣስመራ ማራቶን 2023 ኣትሌት ናሆም ኤርምያስ ብወገኑ፣ ስለቲ ዝተገብረሎም ምዕሩግ ኣቀባብላን ምትብባዕን ድሕሪ ምምስጋን፣ ኣብ መጻኢ ዝበረኸ ዓወት ንምምዝጋብ ከም ዝሰርሕ ብምግላጽ፣ ካብቲ ረኺብዎ ዘሎ ገንዘባዊ ሽልማት፣ ንስድራቶም ስለ ሃገርን ህዝብን ህይወቶም ዘበጀዉ ሰማእታት ወፈያ ገይሩ። ሃማደ ጨንፈር ዞባ ዓንሰባ ውዳቤታቱ ንምሕያል ኣበርቲዑ ይሰርሕ ከም ዘሎ፣ ብ23ን 24ን ሰነ ኣብ ከረን ኣብ ዘካየዶ መንፈቓዊ ገምጋም ገሊጹ። ኣብቲ ወከልቲ ማሕበር ኣብ ንኡስ ዞባታት ዝተረኽባሉ ኣኼባ፣ ኣፍልጦን ንቕሓትን ሕብረተሰብ ኣብ ድሑራት ልምዲ ክብ ንምባል ብዝተኻየደ ጎስጓስ፣ ተርእዮ ናይቲ ልምዲ ይንኪ ከም ዘሎ በሪሆም። ንኣባላት ሓይልታት ምክልኻል ኤርትራ ንምትብባዕን ንምዝንጋዕን በብኸባቢኡ ኣብ ዝተወደበ መደባት፣ ተራን ኣበርክቶን ደቂ ኣንስትዮ ልዑል ምንባሩ ዝገምገማ ተሳተፍቲ፣ ሰራሕተኛታት መንግስትን ምምሕዳር ከባብን ከተማ ከረን ልዕሊ 51,000 ናቕፋ ብምውጻእ ናብ ወተሃደራዊ ሆስፒታል ግላስ ንዝገበርኦ ምብጻሕ ሞጊሰን። ኣፍራይነት ደቂ ኣንስትዮ ብምዕባይ ነብሰን ንክኽእላን ዝተገብረ ደገፍ ቆፎታት ንህብን ጨቓዊትን ውጽኢቱ ዘተባብዕ ምዃኑ ከኣ ተገሊጹ። ኣብ መወዳእታ ዓመታዊ ክፍሊት ኣባልነት ኣብ ግዜኡ ክእከብ፣ ስልጠናታት ድማ ክድፍኣሉ ዝብል ለበዋታት ቀሪቡ። ሓላፊት ጨንፈር ሃማደእ ዞባ ዓንሰባ ወይዘሮ ኣምና ሓሰን ኣብ ዝሃበቶ መዛዘሚ ቃል፣ ማሕበር ፖለቲካዊ፣ ቁጠባውን ማሕበራውን ዓቕምታትን ውዳቤታትን ደቂ ኣንስትዮ ንምሕያል ኣብ ቀጻሊ ስራሕ ከም ዝርከብ ጠቒሳ፣ ምትሕብባር ናይ ስራሕ መሻርኽቲ ክዓዝዝ ኣዘኻኺራ። ኣብ ዝተፈላለያ ከተማታት ኣውስትሬልያ ዝነብሩ ዜጋታት ልዕሊ 27,000 ዶላር ንመሰሰኒ ማዕከን ሕድሪ ሰማእታት ከወፍዩ እንከለዉ፣ ሓላፍነት ምንባይ 15 ስድራ ስዉኣት ከኣ ወሲዶም። እቶም ዜጋታት ነዚ ኣበርክቶ ዝገበሩ ብምኽንያት 20 ሰነ መዓልቲ ሰማእታት ኤርትራ በብወገኖም ኣብ ዝወደብዎ መደባት ዝኽሪ ሓበን እዩ። ብመሰረት ካብ ቤት ጽሕፈት ጠቕላሊ ቆንስል ኤርትራ ኣብ ኣውስትሬልያን ኒውዚላንድን ዝበጽሓና ሓበሬታ፣ ነበርቲ ሜልበርን 15,053 ዶላር ጥረ ገንዘብ ከወፍዩ እንከለዉ፣ ሸሞንተ ስድራ ስዉኣት ንምንባይ ከኣ ሓላፍነት ወሲዶም። ብተወሳኺ፣ ሱኪ ደጀን ሰውራና ብዝብል መጸውዒ ኣብ ዝፍለጥ ናይ ዋትስኣፕ ጉጅለ ዝተጠርነፉ ኣብ ዝተፈላለያ ሃገራት ዝነብሩ ዜጋታት 539 ዶላር ንማዕከን ሕድሪ ሰማእታት ከበርክቱ እንከለዉ፣ ንሓንቲ ስድራ ስዉእ ድማ መዊሎም። ኤርትራውያን ነበርቲ ሲድኒ ብወገኖም 4,185 ዶላር ከበርክቱ እንከለዉ፣ 11 ዜጋታት ነፍሲ ወከፎም ሓንቲ ስድራ ስዉእ ንምጥዋር ቃል ኣትዮም። ኣብ ከተማ ፔርዝ ከኣ 7,456 ዶላር ክውፎ እንከሎ፣ ኣቶ የዕብዩ ሃብተጽዮን ዝተባህለ ዜጋ ብውልቁ ሰለስተ ስድራ ስዉኣት ክምውል እንከሎ፣ ካልኦት ሰለስተ ዜጋታት ከኣ ነፍሲ ወከፎም ሓሓንቲ ስድራ መዊሎም። እቶም ዜጋታት ብጠቕላላ 27,224 ዶላር ገንዘባዊ ኣበርክቶ ክገብሩ እንከለዉ፣ 15 ስድራ ስዉኣት ተመዊለን፣ ካልኦት 11 ንምምዋል ከኣ ቃል ተኣትዩ። ኤርትራውያን ተቐማጦ ጁባ፣ ሪፓብሊክ ደቡብ ሱዳን ብ25 ሰነ ብዝገበርዎ ኣኼባ፣ ኣብ ምሕያል ማሕበራውያን ሓይልታት ዘትዮም። ኣብቲ ኣኼባ ኣካየድቲ ማሕበረኮም ሃገራዊ ሽማግለ፣ መንእሰያት ህግደፍ፣ ማሕበር ቦጥ፣ ከምኡውን ወደብቲ ስፖርታውያን ጋንታታት ተሳቲፎም ነይሮም። ኣምባሳደር ዮሃንስ ተኽለሚካኤል ኣብ ኣገዳስነት ምጥርናፍ ዝሃቦ መግለጺ፣ ኣብ ዝሓለፈ መድረኻት ዝተረኣየ ሓያል መኸተን ዝተረኽበ ዓወትን ውጽኢት ንቑሕን ድልዱልን ጥርናፈ ከም ዝኾነ ብምጥቃስ፣ ኣብዚ መድረኽ እዝን ኪንኡን ብዝለዓለ ክቕጽል ከም ዝግባእ ኣብሪሆም። ኣብ መወዳእታ፣ ኣብ ደቡብ ሱዳን ዝነብሩ ኤርትራውያን ኣብተን ቆይመን ዘለዋ ማሕበራውያን ሓይልታት ተጠርኒፎም ከሐይልዎን ሃገራዊ መደባት ንምዕዋት ከኣ ካብኣቶም ዝሕተት ከማልኡ ለበዋ ቀሪቡ። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። እስራኤል ኣብቲ ብውግእ ጎቢጣ ዝሓዘቶ ምዕራባዊ ገማግም ኣስታት 6,000 ኣባይቲ ዝሓቁፍ ሰፈራታት ክትሃንጽ ምዃና ወሲና። ዝበዝሐ ካብዚ ሓደስቲ ሰፈራታት ኣብ ከተማ ናብሉስ ከም ዝህነጽ መንግስቲ እስራኤል ሓቢሩ ኣሎ። ነቲ ውሳኔ ዝኾነነ ምንቅስቓስ ሓማስ፣ እቲ ስጉምቲ ኣብቲ ከባቢ ተፈጢሩ ንዘሎ ወተሃደራውን ጸጥታውን ወጥሪ መሊሱ ዘኽርር ምዃኑ ኣጠንቂቑ ኣሎ። እስራኤል ኣብ ዝሓለፈ ቀረባ ሳምንታት እውን ልዕሊ 1,200 ኣባይቲ ዝሕዝ ሓድሽ ሰፈራታት ንምህናጽ ከም ዝወሰነት ዝዝከር እዩ። እታ ሃገር ኣብቲ ኣብ 1967 ብውግእ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታታ ኣስፊራ ከም ዘላ ጸብጻባት ይጠቕሱ። እቲ ዘይሕጋዊ ህንጸት ቀንዲ ጠንቂ ግጭት እስራኤልን ፍልስጤምን ኮይኑ ከም ዘሎ እቶም ጸብጻባት ይገልጹ። ሩስያ ትማሊ 26 ሰነ ናብ ክሊ ኣየራ ከም ተጸግዐት ንዝገለጸተን ክልተ ነፈርቲ ውግእ ብሪጣንያ ዓጊታ ከም ዝመለሰተን ሓቢራ። እቲ ኣብ ክሊ ኣየር ጸሊም ባሕሪ ዝተወስደ ስጉምቲ ብመሰረት ኣህጉራዊ ሕጊ ብውሑስ መገዲ ከም እተኻየደ ሚኒስትሪ ምክልኻል ሩስያ ገሊጹ ኣሎ። ብሪጣንያ ብዛዕባ እቲ ጉዳይ ዝሃበቶ ምላሽ ዛጊት የልቦን። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ ክሊ ኣየር ጸሊም ባሕሪ ጸጥታዊ ስግኣት ዝፈጥር ተደጋጋሚ በረራታት ከካይድ ምጽንሑ እያ ሩስያ እትኸስስ። ኣብ ካናዳ ኣብ ውሽጢ እዚ ሽዱሽተ ዋርሕ ናይ 2023 ብዝተኸስተ ሓደጋታት ባርዕ መሮር ኣስታት 7.5 ሚልዮን ሄክታር ጫካታት ከም እተሃሞኸ ጸብጻባት ሓቢሮም። ብመሰረት እቶም ጸብጻባት ኣስታት 450 ሓደጋታት ባርዕ ከም እተኸስተ፣ ፍርቁ ኸኣ ገና ኣብ ትሕቲ ቁጽጽር ከም ዘይወዓለ ተፈሊጡ ኣሎ። በዚ ኸኣ ኣብ ልዕሊ ኣከባቢ ወሪዱ ዘሎ ዕንወት ብዕጽፊ ክዛይድ ከም ዝኽእል ክኢላታት ኣከባቢ የጠንቅቑ ኣለዉ። እቲ ባርዕ ኣብ ታሪክ ካናዳ ካብ ዘጋጠመ ተመሳሳሊ ሓደጋታት ዝዓበየ ኣከባብያዊ ክሳራ ዘውረደ ምዃኑ እዩ ዝጥቀስ። ነቲ ባርዕ ንምቁጽጻር ኣህጉራዊ ደገፍ ዝተሓወሶ ሰፊሕ ስርሒት ይካየድ ከም ዘሎ ዝጠቕሱ ጸብጻባት፣ ቀንዲ ጠንቁ ክሊማዊ ዋዒ ምዃኑ የረድኡ። ሳዕቤናት ክሊማዊ ነውጺ ብደረጃ ዓለም እናዛየደ ይመጽእ ከም ዘሎ እዩ ዝግለጽ። ኣብ ናይጄርያ ካብ መስመራት ነዳዲ ኩባንያ ነዳዲ ሸል ዝለሓኾ ነዳዲ ኣብ ልዕሊ ማይን መሬትን ከቢድ ብከላ ስዒቡ። ብሰንኪ እቲ ኣብ ከባቢ ኒጀር ደልታ ዝተኸስተ ላሕኲ ሰፊሕ ናይ ሕርሻ መሬት ከም እተበከለ ሰብ መዚ ናይጄርያ ሓቢሮም ኣለዉ። እቲ ክስተት ኣብ ዝሓለፈ 16 ዓመታት ኣብቲ ከባቢ ካብ ዘጋጠመ ተመሳሳሊ ተርእዮታት ከኣ እቲ ዝኸፍአ ምዃኑ ጸብጻባት ይጠቕሱ። ጠንቂ እዚ ሓደጋ ሓድሽ ሓደጋ ምስ ዝምታን ዘይሕጋዊ ዕደና ነዳድን ዝተኣሳሰር ክኸውን ከም ዝኽእል ግምታት ኣሎ። ብሪጣንያዊ ኩባንያ ነዳዲ ሸል ኣብ ናይጄርያ ብከላ ላሕኲ ነዳዲ ከስዕብ ናይ ፈለማ ከም ዘይኮነ እዩ ዝሕበር። ብጸጋታት ነዳዲ ሃብታም ዝኾነት ናይጄርያ ብሰንኪ ልዑል መጠን ምጥፍፋእ ህዝባ ተጠቃሚ ጸጋታቱ ክኸውን ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። ዝዓበየ ክፋል ህዝቢ ናይጄርያ እታው ነዳዲ ከም ዝጽበዮም ጸብጻባት ናይታ ሃገር ዘረድኡ። ትማሊ 26 ሰነ ነፈርቲ ኲናት ሩስያን ሶርያን ብዘካየድኦ ሓባራዊ ደብዳብ ዛጊት ቁጽሮም ብልክዕ ዘይተፈልጠ ዓሰርተታት ዕጡቓት ከም እተቐትሉ ተገሊጹ። በቲ ኣብ ኣውራጃ እድሊብ ዝተፈጸመ ደብዳብ ብርክት ዝበሉ ካልኦት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ከኣ ሚኒስትሪ ምክልኻል ሶርያ ሓቢሩ ኣሎ። እቲ ደብዳብ መልሰ ግብሪ ናይቲ ብዝሓለፈ ቀረባ መዓልታት ኣብ ኣውራጃ ሓማ ዝተኻየደ ህይወት ሓያሎ በርጌስ ዝቐዘፈን ሽበራዊ መጥቃዕቲ ምዃኑ ከኣ እቲ ሚኒስትሪ ወሲኹ ኣፍሊጡ ኣሎ። በዚ ሓድሽ ደብዳብ ገለ ካብ ላዕለዎት ኣዘዝቲ ናይቶም ሽበራውያን ከም እተቐትሉ እዩ ዝቃላሕ ዘሎ። ካብ 2011 ዓመተ ምህረት ጀሚሩ ኣብ ሶርያ ተኸሲቱ ዘሎ ግዳማዊ ምትእትታው ዝጠንቁ ወተሃደራውን ጸጥታውን ቅልውላው ንምጭጫሕ ሽበራውያን ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ ይጠቕሱ። ጀርመን ኣብ ሊትዌንያ 4,000 ወተሃደራት ብቀዋምነት ከተስፍር ምዃና ኣፍሊጣ። ዕላማ ናይቲ ወተሃደራዊ ተልእኾ ጸጥታ ሃገራት ባልቲክ ብሓፈሻ ናይ ሊትዌንያ ከኣ ብፍላይ ንምውሓስ ምዃኑ ሚኒስትሪ ምክልኻል ጀርመን ሓቢሩ ኣሎ። ይኹን እምበር እቲ ውጥን መቐጸልታ ናይቲ ኪዳን ሰሜን ኣትላንቲክ ኔቶ ንሩስያ ኣብ ክርደና ንምእታው ከካይዶ ዝጸንሐ ምንቅስቓስ ምዃኑ ተንተንቲ ምብራቕ ኣውሮጳ ይገልጹ። በዚ ኸኣ ንምስፍሕፋሕ ኔቶ ክትቃወም ዝጸንሐት ሩስያ ነዚ ጀርመን ኣውጺኣቶ ዘላ መደብ ብዕቱብ ከም እትከታተሎ ይሕበር። ኔቶ ኣብ ምብራቕ ኣውሮጳ ዝገብሮ ምስፍሕፋሕ በብእዋኑ እናዓበየ ይመጽእ ከም ዘሎ፣ ከም ሳዕቤኑ ኸኣ ጸጥታ ናይቲ ዞባ ኣብ ሓደጋ ይኣቱ ምህላው ክግለጽ ጸኒሑ እዩ። ኲናት ዩክሬን ሓደ ካብ ሳዕቤናት ወተሃደራዊ ምስፍሕፋሕ ኔቶ ምዃኑ ወተሃደራውያን ተንተንቲ ይሕብሩ። ሊባኖሳዊ ምንቅስቓስ ሕዝቡላህ ክሊ ኣየር ሃገሩ ከም ዝጠሓሰት ንዝገለጻ ሰብ ኣልቦ ነፋሪት እስራኤል ከም ዘውደቐ ሓቢሩ። እታ ነፋሪት ትማሊ 26 ሰነ ኣብ ደቡባዊ ክሊ ኣየር ሊባኖስ ድሕሪ ምብራራ ከም ዝወቕዓ እዩ ኸኣ ሕዝቡላህ ገሊጹ ዘሎ። ነፋሪቱ ተሃሪማ ከም ዝወደቐት ዝተኣመነ መንግስቲ እስራኤል፣ ክሊ ኣየር ሊባኖስ ግና ከም ዘይጠሓሰት ኣፍሊጡ ኣሎ። እዚ ሓድሽ ምዕባለታት ኣብ ዶብ ክልቲኣተን ሃገራት ተፈጢሩ ንዘሎ ወጥሪ መሊሱ ከጋድዶ ከም ዝኽእል ወተሃደራውያን ተንተንቲ ይእምቱ። ምንቅስቓስ ሕዝቡላህ ክሊ ኣየር ሃገሩ ዝጠሓሳ ነፈርቲ እስራኤል ወቒዑ ከውድቕ ናይ ፈለማ ከም ዘይኮነ ጸብጻባት የረድኡ። እስራኤልን ምንቅስቓስ ሕዝቡላህን ኣብ 2006 ዓመተ ምህረት ንልዕሊ ሓደ ወርሒ ዝቐጸለ ደማዊ ውግእ ከም ዘካየዱ ዝዝከር እዩ። ክቡራትን ክቡራንን ተኸታተልትና፣ ዜናታትና ንምዝዛሙ ኣርእስተ ዜና ክደግመልኩም። ምምሕዳር ዞባ ጋሽ ባርካ ንዕዉታት ኣትሌታት ክለብ ኣትሌቲክስ ዞባ ገንዘባዊ ሽልማት ዓዲሉ። ሃማደኤ ጨንፈር ዞባ ዓንሰባ ውዳቤታቱ ንምሕያል ብዝለዓለ ይሰርሕ ከም ዘሎ ገሊጹ። ኣብ ኣውስትራልያ ዝነብሩ ዜጋታት ልዕሊ 27,000 ዶላር ከወፍዩ እንከለዉ፣ ሓላፍነት ምንባይ 15 ስድራ ስውኣት ከኣ ወሲዶም። እስራኤል ኣብ ምዕራባዊ ገማግም ኣስታት 6,000 ኣባይቲ ዝሓቁፍ ሰፈራታት ክትሃንጽ ወሲና። ሩስያ ናብ ክሊ ኣየራ ከም ተጸግዓ ንዝገለጸተን ክልተ ነፈርቲ ውግእ ብሪጣንያ ዓጊታ ከም ዝመለሰተን ሓቢራ። ኣብ ካናዳ ብሓደጋታት ባርዕ መሮር ኣስታት 7.5 ሚልዮን ሄክታር ጫካታት ከም እተሃሞኸ ተገሊጹ። እምበኣርከስ ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።